ሄሎ፣ መርሓባ፣ ሰላም። ሄሎ። ሰላም። ሰላም፣ ከመይ ኣለኩም? ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ መልሲ ኣብ መስመር? ከም ወትሩ ሕቶታት ኣዳሊና ኣለና። ብቁፅሪ ቴሌፎን 122474 ብምስታፍ ሽልማት እትረኽብሉ መደብ እዩ። እዚ መደብ እዚ ወትሩ ቀዳም ቀትሪ ድሕሪ ዜና ዓረብ ተፈንዩ፣ ረቡዕ ምሸት ድሕሪ ዜና ትግረ ዝድገም መደብ እዩ። ብቁፅሪ ቴሌፎን 122474 ደውሉልና፣ ኣብ መስመር ኣለና። ክሳብ ቴሌፎናትኩም እንቕበል ሓፃር መሰጋገሪት። ሄሎ። ሄሎ። ሰላም። መርሓባ፣ ከመይ ኢልኩም? ከመይ ኢልካ? መልሲ ኣብ መስመር ደው ኢልካ ኣለኻ። መን ክብል? ምስግና ጎይቶም እባ። ምስግና? እዋ። ኣራይ ምስግና፣ ካበይ ኢኻ ምስግና? ካብ መንደፈራ። መንደፈራ። እዋ። ክራማት ከመይ ኣሎ? ኣው፣ ደሓን ጽቡቕ ኣሎ። ደሓን ድዩ? ደሓን እዩ። ኣረ፣ እዛ መደብ ትፈልጣ ኢኻ? እዋ። ካብ 1 ክሳብ 10 ኣብ ቀዳማይ ደረጃ ናይ 110 ሽልማት ዝርከብ ቁፅሪ ክትመርፅ። እዋ። ቁፅሪ 3። ቁፅሪ 3። እዋ። ሓራይ፣ ናብ ታሕቲ ክንከይድ ኢና። ኣረ። ኣብ ኤርትራ ምርጫ እዚኣ ሓንቲ ዕድል እያ ዘላትካ ንክትምልስ ማለት እዩ። ኣረ። ኣብ ኤርትራ ኣባ ሓኒ ናይ ምንታይ መፀውዒ ስም እዩ? ሀ ናይ ሓርበኛ፣ ለ ፈላሲ፣ ሐ እምባ፣ መ ደራሲ። ናይ እምባ። ናይ እምባ ፍልጥቲ እያ፣ ቀላል እያ እዚኣ። 110 ኣውሒስካ ኣለኻ? እዎ። ንቐፅል ወይስ? ንቐፅል፣ ንቐፅል። ንቀፅል። እዎ። ኩሉ ግዜ ትገርመኒ ኣላ እዚኣ ናይ 110 ምስ ገበርናስ ናብታ ካልኣይቲ ኩሉ ሰብ ዝሰግር። እንታይ እያ ኮይና? ዘይገድፋ? ኣይስከፍን እየ፣ እ? ማለት እዩ፣ እንደ ክትምልስ ኢልካ ጥራይ ስለ ትሓስብ እዩ። ከምኡ እዩ፣ ምሽ? ኩሉ ሰብ በርዊዳ ስለ ዝኾነት ኣይኮነን። ከምኡ ዝኾነ። ሓራይ፣ ሓራይ ምስግና፣ ጽቡቕ ዕድል ምነየልካ ኣብ ካልኣይ ደረጃ እውን። ኧረ። ንቐጽል። ቁጽሪ 3። ሕጂ እውን 3። ኣዎ። ኣብ ኤርትራ ወይ ነዚ ሕጂ ኤርትራ ዝበሃል ዘሎ ቀደም ዘበን ቱርካውያን፣ ግሪካውያን ከም ዝገዝእዎ፣ ግብፃውያን ከም ዝገዝእዎ ትፈልጥ ኢኻ ሓቂ? ኣዎ። እዚ ከባቢታት እዚ። ኣዎ። ምስኡ ምትእስሳር ዘለዋ እያ ሕጂ። ኣብቲ እዋን እቲ ከዓኒ ዝሰርሕዎ ህንፃታት ነይሩ፣ ታሪኻዊ ህንፃታት፣ ኣገዳሲ ዝኾነ ህንፃታት። ኣዎ። ብፍላይ ኣብ ገማግም ባሕሪ፣ ኣብ በዓል ባፅዕ መስጊድ ሰሪሖም ነይሮም። ሓማል ትበሃል መስጊድ፣ ሸኽ ሓማል ትበሃል መስጊድ ትፈልጣ ዶ? ሸኽ ሓማል? ሰሚዕኻያ ትፈልጥ ዶ? ጥንታዊት መስጊድ እያ ኣብ ባፅዕ። ብጀካ እታ ምን፣ እንደ? በል፣ ታሕቶ ምሳ ምትእስሳር ስለ ዘለዋ ክንከይድ ኢና። ኣረ። ምርጫ ስለ ዘለካ፣ ዕድልካ እንተ ደኣ መሊስካ እውን ሓንቲ ትስእን እንትኸውን፣ ግን ሓንቲ ዕድል እያ፣ ተጠንቂቕካ መልስ። ኣረ። ጥንታዊ መስጊድ ሸኽ ሓማል ብመን እያ ተሃኒጻ? ሀ ብግሪኻውያን፣ ለ ብግብፃውያን፣ ሐ ብቱርካውያን፣ መ ብፖርቱጋላውያን። ሓንቲ ዕድል እያ። እሺ፣ ኣረ። ሸኽ ሓማል ዝረዳ። ሄሎ፣ ኣለኻ ዶ? ምስግና? ኣለና፣ ኣለና። ማ ሓንቲ ዕድል እያ፣ ቀልጢፍካ በል መልስ። ኦኬ። 10 ካልኢት ዕድል ክንህበካ ኢና ካብዛ ሕጂ ጀሚርና። ነታ ስክሪን ተዳሪኸያ፣ ክትጅምር ሕጂ። ጀሚራ ኣላ? ጀሚራ ኣላ? ዋ፣ ግሪኻውያን፣ ግብፃውያን፣ ቱርካውያን። ቱርካውያን። ቱርካውያን? ኦ። እስኪ ክንሪኣ ኢና እታ መልሲ ብሓባር። ኧረ። ቁኑዕ መልሲ። ኦኬ። ኣጋጣሚ ዲኻ መሊስካ ዕድልካ? እንታይ ድዩ ካብቲ ናይ ምግዛእቲ ገለ እንዲኻ ተወሃህድ እቲ ግዜ? ኣዎ፣ ኣዎ። ሕጂ ክኸውን ይኽእል ኢልካ ትሓስብ፣ ብኸመይ ኢና ጌርና? መዓስ እዩ ነይሩ? ቱርካውያን ቱርካውያን። እንዳትኮን ትኽእል፣ ናብኡ ቱርካውያን። ቱርካውያን መዓስ እዮም ኣብዚ ከባቢ ነይሮም? ኤርትራውያን? ኣዎ። 1557 ዓመተ ምህረት ኣብኡ ተጀሚሩ። ያ። ኣብዚ ከባቢ ከዓ ንክንደይ ሚእቲ ዓመት ጸኒሖም? 300 ዓመታት። 300 ዓመት። ትፈልጦ ኢኻ ታሪኽ። ጥራሕ ተጠራጢርካ ኢኻ ግብፃውያን ከይኮኑ ገለ። እዎ። ድሕሪኦም እዮም መፅኦም ግብፃውያን፣ ሓቀይ? እዎ። ሕራይ። በል ናብ ሳልሳይ ደረጃ እንተ ደኣ ኸይድካ፣ እዎ። 660 ክኾነልካ እያ። ኣኽለኒ እንተኢልካ ግን 330 ሒዝካ ኣለኻ። ንቐፅል ዳ። ንቐፅል? እዎ። ሕራይ ንኸይድ። ቁፅሪ ሰለስተ ቁፅሪ ደረጃ። ሰለስተ ሕጂ እውን። እዎ። ሕራይ። ተስፋ ገብር ትምልሳ እዚኣ ሕቶ እዚኣ። ከነንብባ ኢና ብሓባር። ኣረ። ሕራይ ንረኣያ። ንእንስሳታት ከም መለለዪ ወይ ኣርማ ዝጥቀማ ብዙሓት ሃገራት ኣለዋ። ሓቀይ? እዎ። ንኣብነት ናይ ኤርትራ ገመል እዩ። ገመል፣ እዎ። ናይ ኣሜሪካ ንስሪ እዩ። እዎ። ናይ ኢጣልያ እንታይ እዩ? ሰረት ሓቶ? እዎ። ኦኬ፣ ኖርማል። ኢጣሊ። ፍራንስ፣ እዎ። ርኢኻዮ ኣለኻ ኣብ ገለገለ ኣጋጣሚታት? እንስሳ ደ? እ? እንስሳ? እንስሳ እዩ፣ ያ። እወ። ኣብ ትሕቶ ከም ትብል ኣላ። ንእንስሳታት ከም መለለዪ ወይ ኣርማ ዝጥቀማ ብዙሓት ሃገራት ኣለዋ ኢላ እያ ጀሚራ ዘላ። እወ። ደ? ኦኬ፣ ተኹላ ወይ ወልፍ? ተኹላ። እዎ። ከመይ ኢላ ኸላ እታ ተኹላ እናዘለለት ድዩ? ከመይ ኢላ? ደቂሳ ድያ? ይጥምት ኣሎ። ደው ኢሉስ ይጥምት። እ? ደው ኢሉ ይጥምተካ መስለኒ። እቲ ተኹላ? እዎ። በየን ኣካል እዩ? እንዴ፣ ፊት ንፊት? መስለኒ። እ? እ? እዚኣ ከተምፅኣ ኣለካ፣ ተኹላ ጥራሕ ኢልካ። ምስ ተኹላ ምትእስሳር ኣለዋ እንዲ? እዎ። ግን እቲ ቃውማ ኣዝዩ ወሳኒ፣ ኣዝዩ ወሳኒ፣ ምኽንያቱ ምስቲ ታሪኽ ምትእስሳር ስለ ዘለዎ። መበገሲ ኣለዎ ነቲ ኣርማ መምፅኢ። እቶም ዝጠብዋ ሰለስተ ተኣሽሙ። ሰለስተ እንታይ? ኣጃ። እቶም ተኹላ እንታይ ዝጠብዋ ኣለዎም፣ እሺ? ክንደይ? እንታይ እዮም ሰለስተ፣ እቶም ሰለስተ ተኣሽሙ ዝጠብዋ። እንታይ? ሰለስተ፣ ቆልዓ ዓይነት ምሳሌ። ቆልዑ? ናታ ደቃ። ንዓ ደቃ። ከመይ ኣምስለኒ? ሰባት ድዩ? ሰባት እዮም። ሰለስተ ሰባት ዝጠብዋ። እ? ኦኬ፣ ነለ ደሓን። ክልተ ሰባት እንድዮም? እ። እታ ደው ብጎኒ ኢኻ ትሪኣ፣ እታ ተኹላ ማለት እዩ። እ። ክልተ ሰባት ድማ ካብኣ ይጠቡ ዓይነት። ልክዕ፣ ሰላም። ልክዕ። ከመይ ጌርካ ዘኪርካያ? ይሪኣ ኣለኹ ስእሊ። እ? ዘኪርካያ ሕጂ? እዎ። ኣራይ። ኣብ ዳሽም ይሪኣ ኣለኹ። ቁኑዕ መልሲ። እሺ፣ ኣረ። ክንሪኣ እታ መልሲ። ክልተ ህፃናት እተጥቡ ተኹላ። ስለዚ 660 ወሲድካ ኣለኻ ምስግና። እዎ። ቀዳማይ ደዋሊ ኢኻ። የቐንየልና። እሺ፣ ተሳትፎኻ ኣይፈለየና። እሺ። ኣራይ፣ የቐንየልና። ኣረ። ካልእ ሰብ ኣብ መስመር ኣለና። ሄሎ። ሄሎ። ሰላም። እግዚኣብሔር ይመስገን። ከመይ ውዒልካ? መን ክብል? ዘመን መድሃኔ። ዘመን? መድሃኔ። መድሃኔ። ካበይ ኢኻ ዘመን? ካብ ተኾምቢያ። ተኾምቢያ። ኣራይ፣ ካብ ቁፅሪ 1 ክሳብ 10 ክትመርፅ ዕድል ክንበካ ኣብ ቀዳማይ ደረጃ። ሓደ። ቁፅሪ 1። እወ። ፅቡቕ። ብዙሕ ግዜ ቁፅሪ 1 ኣይትምረፅን እያ። ስፖርት ደሓን ዲኻ? እወ፣ ደሓን እየ። ስፖርት ምትእስሳር ኣለዋ። እሺ፣ ፅቡቕ። ብቐሊሉ ትምልሳ ትኸውን። መልሳ ከነንብባ ኢና ትኸውን። ብሓባር። ደቡብ ኣፍሪቃ ኢልካ ባፋና ባፋና እንተ ኢልካ፣ ኤሪትራ ኢልካ እንታይ ትብል? ከመይ፣ ከመይ? ደቡብ ኣፍሪቃ ኢልካ ባፋና ባፋና እንተ ኢልካ፣ እታ ባፋና ባፋና እንታይ ማለት እዩ? ዋሳ ተነጊረካ ዳ። እታ መልሲ ወዲእናያ እንዲና። ኖ፣ ኖ፣ ስለ ዘይተረዳእኒ እኮ እየ። ምስ ስፖርት ምትእስሳር ኣለዋ ኢለካ እኮ ኣንፊተልካ እየ ኣብቲ መጀመርታ። ኤርትራ ኢልካ? ታዕቶ ስማዕ። ደቡብ ኣፍሪቃ ኢልካ ባፋና ባፋና እንተ ኢልካ፣ ኤርትራ ኢልካ እንታይ ትብል? ገመለይ ገመለይ። ገመለይ ገመለይ? ዳርጋ ዋሚ እያ። ግና ጽፉፋ። ገመለይ ኣርማ ሃገረይ? ኣይኮነትን። ናይ ምንታይ እሞ ምስ ምንታይ ምትእስሳር ዘለዎ? ምስታ ናይታ ጋንታ፣ መዝሙር ናይታ ሃገራዊት ጋንታ ራሂኮም? መዝሙር? መዝሙር ኣለዋ ድዩ ሃገራዊት ጋንታ? ብዘይካ ሃገራዊት ጋንታ ሃገራዊ መዝሙር እዩ ዘለዋ። ሃገራዊ መዝሙር እዩ ምስ ሃገራዊት ጋንታ ተኣሳሲሩ ዝኸይድ። ብዙሕ ኣይተረዳእትንን። እንታ ባፋና፣ ባፋናስ ቋንቋና ዘይምዃኑ እኮ እዩ። እቲ ምስ ኣግማል ዳ ከመይ ጌርካ ኣተኣሳሲርካዮ እቲ መዝሙር? ኤምብለም ናትና ኣርማ ስለ ዝኾነት እየ። እሞ ቁሩብ እስኪ ዘምራ እታ መዝሙር ትፈልጣ ድያ? ገመለይ፣ ገመለይ። ብዙሕ ኣይፈልጣን እየ። ሓዳስ ኢኻ እኮ ተውፅእ ዘለኻ። ሓዳስ መዝሙር ኢኻ ተውፅእ ዘለኻ። የብሎምን ሃገራዊት ጋንታና መዝሙር የብላን። እዋይ፣ ሓዳስ ምስዚ ናይዚ ዓዲ እንግሊዝ እንዴት ተኣሳሲረ ኮይነ? ዓዲ እንግሊዝ ናይ በዓል ሊቨርፑል? እወ፣ ምስኡ ተኣሳሲረ። ኣሃ፣ ከምኡ ህልዋ ክኸውን እዩ፣ ንሕና ዘይፈለጥና። በል፣ ጽፉፍ ጌርካ ግበራ። ምስ ገመል ምትእስሳር ኣለዋ፣ ኣጆኻ። ባፋና፣ ባፋና፣ ገመለይ፣ ገመለይ ኣይኮነትን። ገመለይ፣ ገመለይ። ገመለይ፣ ገመለይ ሲ ኣይኮነትን። ኣጽፍፋ። እንታይ እዩ ከነጽረልካ? እወ። ባፋና፣ ባፋና ናይታ ሃገራዊት ጋንታ ናይ ደቡብ ኣፍሪቃ እወ። ቅጽል ስም ዓይነት እዩ። መለለይ ዓይነት እዩ። ስም። ኣሃ፣ ኣግማል ቀይሕ ባሕሪ። ነፋ። ኣምጺኻያ ሕጂ ልክዕ። እወ፣ ኣምጺኣ። ኣግማል ቀይሕ ባሕሪ። ኣራይ፣ 110 ወሲድካ ኣለኻ። ዘመን። ኣብ ደረጃ ክልተ ዲና ንሰግር? ንስገር ዶ? እወ። ኣራይ፣ ክንሰግር ኢና። ምረጸል ቁጽሪ። 4። ቁጽሪ 4። ሓራይ። እዚኣ ዓመተ ምህረት እያ። ብዛዕባ ዩኔስኮ ፍልጦ ኣለካ ድዩ? ኣስመራ ኣብ ዩኔስኮ ከም ዝኣተወት? እወ። ተዓቶ መዓስ ኣትያ እያ ትብል ከንብበልካ እየ፣ ግን ስለምንታይ ኣትያ ትፈልጦ ዶ? እወ። ስለምንታይ ኣትያ? ተዓቶ ኣይኮነትን፣ ተዓቶ ኣይኮነትን። ኣብ ዓለማዊ መድረኽ ውርሻ ክትሰፍር ስለ ዘለዋ እዩ። ስለምንታይ እዩ ኣብኡ ክትሰፍር ዘለዋ? ኩሉ ኣርት ዴኮ ህንጻታት ኣስመራ ገለ ኣትዮም ነይሮም ኣብቲ ክልተ፣ እቲ ዓመተ ምህረት እኮ ደሓን ኣብታ ሕቶ እንድያ ክትመጽእ። እወ። ኣብ መዝገብ ዓለማዊ ውርሻ ክትሰፍር ስለ ዘለዋ እያ። ደሓን ተሓቶ እሞ ክነንብባ ቅድም? እወ፣ ነንብባ። ከተማ ኣስመራ ከም ኣካል ዓለማዊ ቅርሲ ኣብ ዩኔስኮ ዝተመዝገበትሉ ዓመተ ምህረት መዓስ እዩ? ዕለት ተኽኢልካ፣ ወርሒ ተኽኢልካ ኸኣ። እውይ። ደሓን ዓመተ ምህረት ጥራይ። እኹል ዓመተ ምህረት። 2017። 2017። እወ። ቅኑዕ መልሲ። 8 ሓምለ 2017 እዩ። እወ። ጽቡቕ ኣለኻ፣ 220 ተዓዊትካ ኣለኻ። ስለምንታይ ኣትዩ ግን ኣስመራ እወ። ጽዑቕ ስለ ዝኾነ እዩ እቲ ኣርት ዴኮ ዝበሃል። እወ። ብጻዕቂ ኣብ ውሱን ቦታ ዝርከበላ ከተማ ስለ ዝኾነት እያ። እወ፣ እወ። ተረዲኣትካ ኣላ? ንመጻኢ እወ፣ ንኣፍልጦኻ። ተረዲኣ። ኣራይ፣ እሞ እንታይ ንወድእ ወይስ ኣኽለ ንቐጽል ናብ ንቐጽል ደሓን ናብ ሳልሳይ ደረጃ። ናብ ሳልሳይ ደረጃ 660 ክኾነልካ እዩ። እወ፣ እንተመሊሰ እያ ክትኮን እያ። ልክዕ። ኣራይ ዘመን፣ ጽቡቕ ዕድል ምነየልካ። ኣሜን። ቁጽሪ ክንደይ? 8። ቁጽሪ 8። ኣራይ። እታ ሕቶ ብሓባር ከነንብባ። እሺ፣ ሓራይ ንኺድ ናብታ ሕቶ። ሓደ ካብዞም ዝስዕቡ ኣስማት ስም ናይ ኤሪትራዊት ደሴት እዩ። ሓንቲ ዕድል እያ ዘላትካ፣ ምርጫ ስለ ዝኾነት። ሓራይ። ገብገብ፣ ለ ኩብኩብ፣ ሐ ገድገድ፣ መ ሓራት። እስከ ድገመለይ። ሓደ ካብዞም ዝስዕቡ ኣስማት ስም ናይ ኤሪትራዊት ደሴት እዩ። ናይ ደሴት ስም እዩ። ሀ ገብገብ፣ ለ ኩብኩብ፣ ሐ ገድገድ፣ መ ሓራት። ሓራት ድያ እቲኣ ትብል ዘላ እታ መወዳእታ? እወ። ሓራት ዋላ ሓራ? ሓራት። ሓራት ዶ ትኸውን? እንዴ? ሓደ ምረጽ። ምኽንያቱ ሓንቲ ዕድል እያ። እንተ ደኣ ዘይጽቡቕ ዘይመረጽካያ፣ 110 ኢኻ ሽልማት ክትወስድ። እንተ ደኣ መሊስካያ ግን 660 ክኸውን እዩ። ሓራይ፣ ገብገብ ኢለ ኣለኹ። ገብገብ? እወ። ወይ ሓወይ እያ ተብል እዚኣስ። እስኪ ክንሪኣ እታ መልሲ። ከድካ ነርካ እኮ ጽቡቕ። እታ መልሲ ሓራት እያ። እዋይ። ደሓን ማዕለስ ምስ ተጋገኻ ኢኻ ትምህርቲ ትረክብ። እወ። ንመጻኢ ኣይትርሳዕን ትኸውን። ዘመን፣ የቐንየልና፣ ካልእ ግዜ ክትዕወት ተስፋ ገብር። 110 ሽልማት ኣለካ። ናይ 110 ካርድ ሞባይል ከነስግረልካ ኢና። የቐንየልና። ካልእ ሰብ ኣብ መስመር ኣለና። ሄሎ። ሄሎ። ደበሳይ። ደበሳይ። ሰላም ኣለኻ ዶ? ሄሎ። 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 ናብ መልሲ ኣብ መስመር ደዊልካ ኣለኻ። መን ክብል? እወ፣ ኣቶ ሽማይለ እበሃል። መን? ኣቶ ሽም ሃይለ፣ ኣቶ ሽም ሃይለ። ኣቶ ሽም ሃይለ። እዋ። ኣቶ ሽም ሃይለ ካበይ ኢኻ? ካብ ፎርቶ ሳዋ። ፎርቶ ሳዋ። ካብ ፎርቶ ሳዋ እየ። ጽቡቕ፣ ሰሚዐካ። ሶሪ። ኣቶ ሽም፣ ቁጽሪ በል ምረጽ፣ ካብ ቁጽሪ 1 ክሳብ 10። ኣረ፣ ቁጽሪ 6። ኣረ፣ ኣቶ ሽም፣ እታ ቴሌቪዥን እንተ ደኣ ድምጺ ኣጉዲልካያ፣ ብቴሌፎን ጽቡቕ ክትሰምዓኒ ትኽእል ኢኻ። እቲ ድምጺ ኣጉዲልካያ ድምጺ? እወ፣ ሶሪ። ክንከይድ ኢና። ሕራይ። መማህራን ኣዕሩኽ ኣለዉኻ ድዮም ገለ? መማህራን ኣዕሩኽ የብለይን። የብልካን? እንታይ ሞያኻ? እንታይ ሞያ፣ ሞያ የብለይን። እንታይ ትሰርሕ? ወተሃደር እየ። እምቧ፣ ኣብ ዓቢ ሞያ እንታይ ኣሎ እሞ? ሕራይ፣ ክንከይድ ኢና። ሕራይ፣ ሶሪ። ናብታ ሕቶ ክንከይድ። ኣብ 2007 ብዛዕባ ትምህርትን መምህራንን ዝዘተየ ዋዕላ፣ ዋዕላ ባጽዕ ኣብ ትሕቲ እንታይ ዝብል ቴማ ተኻይዱ? ቅሩብ ዝከረካ ድዩ? ኣዝዩ ዋውዕ ነይሩ እቲ ቴማ፣ ቀጻሊ ኣብ ሚድያ ይቃላሕ ነይሩ። ኣለኻ ዶ ኣቶ ሽም? እወ፣ ኣብ መስመር። እሞ መልስ በል። ኣለኹ፣ ኣብ መስመር ኣለኹ። ወዲአ ኣነ እኮ ሕቶይ። እወ። እሞ ትምልስ ዶ ትፍትን? ክሓስብ ቁሩብ ግዜ። ሕራይ ሕሰብ። ጓሕጓሒ ዳህሰሳ። ጓሕጓሒ ዳህሰሳ? እዋ። ጓሕጓሒ? ዳህሰሳ። ዳህሰሳ። ቁሩብ ከም ተረዳእትኒ። ምናልባት ንመጻኢ ጥቀሙላ ኾን እምበር እዚኣስ ኣይኮነትን። ሕራይ፣ ሶሪ። ክትፈልጣ ኣይትኽእልን ኢኻ፣ እንተ ደኣ ብልክዕ ዘይፈለጥካያ እወ፣ እወ፣ ብግምት ክትምለስ ትኽእል ኣይኮነትን እዚኣ። እወ፣ እወ፣ በቃ። ሕጂ ስለዚ ናብታ መልሲ ክንከይድ ኢና። ሕራይ፣ ሕራይ፣ ሕራይ። እንታይ እያ ትብል? መምህር ማእገር ክብሪ ቀላስ ወፍሪ እያ ትብል። መርሓባ፣ መርሓባ። ኣቶ ሽም ካልእ ግዜ ትዕወት ተስፋ ንገብር። የቐንየልና። ዝኸበርኩም ተኸታተልቲ፣ ምስ መደብ መልሲ ኣብ መስመር ኢኹም ዘለኹም። ድሕሪ እዛ ሓጻር መሰጋገሪት ክንምለስ ኢና። ብቁጽሪ ቴሌፎን 12 24 74 ደውሉልና። ድሕሪ እዛ ሓጻር መሰጋገሪት ምሳኹም ኣለና። ናቱ፣ ናቱ። ምስ መደብ መልሲ ኣብ መስመር ኣለኹም ዝኸበርኩም ተኸታተልቲ። እቲ ትህቡና ርእይቶታት ቀጻሊ ንከታተሎ ኢና። እቲ ትህቡና ነቐፌታ እውን ከነመሓይሾ ክንፍትን ኢና። ብደንደን ሚድያ ኣብ ዩቲዩብ ማለት እዩ፣ ትህቡና ኮመንትስ እውን ነንብቦ ኢና። ንገለ ካብኡ ኣብዚ ቀሪብናዮ ኣለና። ክትሰዱልና እውን ትኽእሉ ኢኹም። ቀጻሊ ተስፋ ኣለም ጽቡቕ ርእይቶ ሂቡና ኣሎ። ክንደይ ደስ ዝብል ኣቀራርባ ኢሉና ኣሎ። ነቲ መደብ ከም ድፈትውዎ በዓል ዮርዳ ጎይትኦም፣ ናኤብ ኣምበላይ፣ ኣዜብ ካሕሳይ ሰዲድኩምልና ዘለኹም ነመስግነኩም። ገነት መድሃኔ፣ ከምኡውን ኤሪቦ። ካልኦትን ኣለዉ መስለኒ። ኣለና ድዩ? ብዝኾነ በዚ ብደንደን ሜድያ እውን ርእይቶታት ክትህቡና፣ ሓሳባት ክትህቡና ትኽእሉ ኢኹም። ቀጻሊ ንከታተሎ ኢና። ሓደ ኣንቢብናዮ ዝነበርና፣ ተዘይተጋግየ፣ እቲ ካብ ደገ ክንሳተፍ ንኽእል ዲና ኢሉ ሓቲቱና ነይሩ። እወ ትኽእሉ ኢኹም። እቲ ሰዓታት ሓብሩና ኢሉና ነይሩ። ብኣቆጻጽራ ሃገርና ንሰዓት 2 10 ጎደል ኢና መደብ ንጅምሮ፣ ብGMT 10:50 ማለት እዩ። ካልእ እውን ኣለና ኣብዚ፣ ከም ዝፈትዎ እዮም ቀጺሎም ነጊሮምና ዘለዉ። ኣዚና ነመስግነኩም። በዓል ምስግና ሃብተ፣ ኣስመረት ሰሎሙን፣ ምሕረት ተወልደ፣ ሳምሶም ጸጋይ፣ በየነ ድሩክ መስለኒ፣ ኣዚና ነመስግነኩም። ተሳትፎኹም ኣይፈለየና ንብል። ሕጂ ቴሌፎናት ክንቅበል ኢና። ብቁፅሪ ቴሌፎን 122474 ደውሉልና። ሄሎ። ሄሎ። ሰላም። ሰላም። መን ክብል? ዳናይት። ዳናይት ካበይ? ዳናይት ኣማረ። ዳናይት መን? ዳናይት ካብ ተሰነይ። ዳናይት፣ ቴሌቪዥን እንተ ደኣ ድምፂ ኣጉዲልክያ ፅቡቕ ነይሩ፣ ፅቡቕ ክንሰማማዕ ምእንቲ። ሄሎ ዳናይት፣ ኣለኺ? እወ፣ ኣለኹ። ዳናይት መን ኢልክኒ? ዳናይት ኣማረ። ኣማረ። ሓራይ፣ እወ። ቁፅሪ ምረፂ ካብ 1 ክሳብ 10 ብቀዳማይ ደረጃ። 5። 5። ኣትሒተ ኣለኹ። ፅቡቕ። ድምፂ ሓፋሽ ትከታተሊ ዲኺ? ድምፂ ሓፋሽ ትፈልጢ ዶ ብዛዕባ ድምፂ ሓፋሽ ቁሩብ? ናይ ቀደም ታሪኻ? ምሳ ምትእስሳር ስለ ዘለዋ እያ። እታ ሕቶ ክነንብባ ብዝኾነ። ኣለኺ ዶ ዳናይት? እወ ኣለኹ። ኣራይ፣ ድምፂ ሓፋሽ ኤርትራ ባሕቲ ጥሪ 1979 ዝጀመረትሉ ቋንቋታት ብምንታይ ቋንቋታት እያ ጀሚራ ድምፂ ሓፋሽ? ኣብ ሜዳ ማለት እዩ፣ 1979 እያ ጀሚራ ኣብ ጥሪ። ኣረ። ብምንታይ ቋንቋ ተጀሚራ? ድምፂ ሓፋሽ ብትግርኛ። ቋንቋታት እያ ኢላ ዘላ። ሓንቲ ከም ዘይኮነትሲ ኣሚታትልክላ እታ ሕቶ ባዕላ። ኣለኺ ዶ? እወ ኣለኹ። እሞ ትምልሲ ዶ? እወ ክምልስ እየ። ኣራይ፣ ቀልጥፊ በሊ። ኦኬ። ሄሎ ዳናይት። ከምኡ ሓይሽ። ሓፅያታ ኣላ እታ ቴሌፎን፣ ኣይመለሰታን እውን እታ ሕቶ። እታ መልሲ ክንሪኣ ኢና። ብቋንቋታት ትግርኛን ዓረብኛን እያ ጀሚራ። ዳናይት ስለ ዘይመለሰታ ሙሉእ መልሲ ስለ ዘይሃበት ናብ ካልእ ሰብ ክንሰግር ኢና። ሄሎ። ሄሎ። ሰላም። ሄሎ። ሰላም፣ መን ክብል? ሙሴ። ሙሴ መን? ሙሴ ዓይነታ። ዓይነታ? እወ። ካበይ ኢኻ ሙሴ? ካብ ጊንዳዕ። ጊንዳዕ። እወ። ናይ ሎሚ ደወልቲ ብምሉእኩም ካብ ኣስመራ ወፃኢ ኢኹም። ካብ መንደፈራ፣ ተኾምቢያ፣ ፎርቶ ሳዋ፣ ካብ ተሰነይ፣ ንስኻ ኣብ ጊንዳዕ። የቐንየልና ናይ ብሓቂ። ሙሴ፣ ካብ ቁፅሪ 1 ክሳብ 10 ሓንቲ ምረፅ እሞ ካብ ናይ 110 ሽልማት እተውህብ ሕቶ ክነቕርበልካ ኢና። ቁፅሪ 9። 9። እዛ ሕቶ ሓቲተያ ዝፀናሕኩ ሰሚዕኻያ ትኸውን? እወ። ንዳናይት ኣቕሪበላ ዝፀናሕኩ ምስ ድምፂ ሓፋሽ ምትእስሳር ዘለዋ። ትፈልጣ ነይርካ እታ መልሳ? እታ ትግርኛ እኳ ኣቢልና፣ ኣብታ ዓረብኛ ኢና ኣቢልና እምበር እሳ ትግረ ኢልና ሓሲብናያ ነይርና። ትግረ ኢልካ ሓሲብካ ነይርካ። እዚኣ እውን ተመሳሳሊ ሕቶ እያ፣ ምስ ምትእስሳር ኣለዋ፣ ግን ናብ ድሕሪ ናጽነት ኢና ክነምጻካ ሕጂ። ከነንብባ ኢና እታ ሕቶ። ኦኬ። ድሕሪ ናጽነት ጋዜጣ ንመጀመርታ ግዜ ኣብ 1 መስከረም 1991 እዩ ክሕተም ጀሚሩ። ሓቀይ? ኦኬ። ሓቀይ ዶ ዋላ? 1991 ዳርጋ ብኡ ንብኡ እዩ ጀሚሩ። ኦኬ። ኣብ መስከረም ማለት እዩ። ግንቦት ናጽነት መጺስ ኣብ መስከረም ማለት እዩ ሕትመት ተጀሚሩ። በየኖት ቋንቋታት እያ ትብል እታ ሕቶ። ሕጂ ምርጫ ኣለካ ኣጆኻ። ክንብበልካ ዶ እተን ምርጫ? ሙሴ። ሕራይ፣ ሕራይ። ሀ ትግርኛን ዓረብኛን፣ ለ ትግርኛ ዓረብኛን ትግረን፣ ሐ ትግርኛ ትግረን እንግሊዝኛን፣ መ ትግርኛ ትግረ ዓረብኛን እንግሊዝኛን። ሓንቲ ዕድል እያ ዘላትካ፣ ተጠንቂቕካ መልስ። ሀ። ሀ፣ ሀ። ሀ ትግርኛን ዓረብኛን። ትግርኛን ዓረብኛን። ሙሉእ መልሲ። ቅኑዕ መልሲ። ትግርኛን ዓረብኛን 110 ሒዝካ ኣለኻ ሙሴ? ንቐጽል ዶ? ወይስ ንቐጽል፣ ንቐጽል። ንቐጽል። ሓራይ። ኣብ ካልኣይ ደረጃ ቁጽሪ ምረጽ። ቁጽሪ ምረጽ። 10። ቁጽሪ 10። ሓራይ። ስፖርት ከመይ ኢኻ? ስፖርት ቁሩብ ንፍትን። ኣፍልጦ ኣለካ ድዩ ኣትሌት ዘርእሰናይ ታደሰ ክብረ ወሰን ዝሓዘ ኣትሌት ምዃኑ? ናይ ምንታይ እዩ? ናይ ማራቶን ናይ ፍርቂ ማራቶን። ናይ ፍርቂ ማራቶን እዩ ክብረ ወሰን ሒዙ። ሕጂ ምትእስሳር ኣለዋ እዛ ሕቶ እዚኣ ምሳ። ንከይድ ከነንብባ ኢና ብሓባር። ኦኬ። ሕራይ ንኸይድ። ብስም ኤርትራዊ ኣትሌት ዘርእሰናይ ታደሰ ዝተመዝገበ ናይ 58 ደቂቕን 23 ካልኢትን ክብረ ወሰን ፍርቂ ማራቶን ኣበይ ዝተመዝገበ እዩ? ከተማን ሃገርን ማለት እዩ። ኣለኻ ሙሴ? እዋ ኣለኹ። ኣንፈት ክበካ ዶ? ሕራይ። ኣብ 2010 እዩ ነይሩ። ብኬንያዊ እዩ ተታሒዙ ነይሩ እቲ ክብረ ወሰን ኣብ 2007፣ ንሱ ሽዑ ኣብ 2010 ብ10 ካልኢት ኣመሓይሽዎ። 58:23 ኣትዩ ዘርእሰናይ፣ እቲ ኬንያዊ ግን 58:33 ኣትዩ ነይሩ። ሕጂ ቦታ ጥራሕ ተሪፋትና ኣላ። ዓዲ እንግሊዝ ለንደን ዶ ኾን? ኣይኮነን። ኤሮፓ እዩ ግን። ኤሮፓ። ሙሴ። ፈረንሳ። ሓንቲ ዕድል ክበካ መወዳእታ። እታ ሃገር ጥራሕ እንድሕር ረኺብካያ ከማን ደሓን፣ ወይ እታ ከተማ ጥራሕ። ትደጋገም እያ እዚኣ ብዙሕ ግዜ። ሕሳብ ካብ 2010 ሓደ ካብቲ ኣዚና እንኾርዓሉ ፍጻሜ እዩ እዚ። ኣብ ማዕከና ዜናና ብተደጋጋሚ ይጥቀስ እዩ። ኣብ ማዕከና ዜና ዓለም እውን። እሞ 10 ካልኢት ክንበካ ኢና። ኢትዮጵያ? ኢትዮጵያ? ኤሮፓ ኢለካ ነይረ። ሩስያ፣ ሩስያ። ሩስያ ኣይኮነን። ስለዚ ክንከይድ ኢና 10 ካልኢት ናይ መወዳእታ ዕድል። ሓሙሽተ፣ ሰለስተ፣ ሓደ፣ መፅያ እታ መልሲ ባዕላ። ፖርቱጋል። እንታይ ኢልካ? ፖርቱጋል። ምስኣ ልክዕ እንዲያ ኣምፂኻያ፣ ግን ቅድሚ ምውፃእ እያ፣ ቅድሚ እታ ስክሪን ምውፃእ እያ ኢልካያ፣ ዕድለኛ ኢኻ። ከም መላሳ ንሓስባ ኢና። የስ። ምክንያቱ ብሓንሳብ እየን ወፅየን፣ ናይ ካልኢት እያ ነይራ እታ ግዜ። እዚኣ ከማን ኣጋጢማትና ኣይትፈልጥን እያ። ንፍሉይነታ ጥራሕ ሲ እታ ሽልማት ንህበካ። ኣራይ ኣብ ሊዝበን እዩ። ኦኬ፣ ኣራይ ሊዝበን። ክንከይድ ኢና። 220 ወሲኽካ 330 ኮይንካ ኣለኻ። ትመፀካ ሕቶ ካብዛ ዝፀንሐት ትርር ናይ ምባል ተኽእሎ ኣለዋ። ንቐፅል። ንቐፅል? ከይትመልሰን ተንሰል ድያ እታ ወዲ? ኣይምለሰን። ኣይምለሳን እየ፣ ኣራይ። ንኸይድ ካብ ቁፅሪ 1 ክሳብ 10፣ ብዘይካ ቁፅሪ 3ን 8ን። 1። ቁፅሪ 1። ፅቡቅ ዕድል እምነየልካ ሙሴ። ኣይ። እዚኣ ምርጫ እንድያ? ኧረ። ሓንቲ ዕድል እያ ዘላትካ ንክትምልስ ማለት እዩ። ናብታ ሕቶ ክንከይድ ኢና። ኦኬ። መጠን ረስኒ ኣብ ነፍሲ ወከፍ ናይ 1000 ሜተር ብራኸ ብክንደይ ዲግሪ ሴንቲግሬድ ይውስኽ ወይ ይጎድል? 1000 ሜትሮ ክድይብ ከላ ብኣቨሬጅ ማለት እዩ ዝዛረብ ዘሎ፣ ብገምጋም። 1000 ሜትሮ ኣብ ትብርኸሉ እዋን ክንደይ እናደየበ ይኸይድ ወይ እናጎደለ ይኸይድ? ንላዕሊ ክንከይድ ከለና እቲ ሙቐት እንታይ ድኾን? ኣለኻ ዶ ሙሴ? ኣለኹ። እናጎደለ እዩ ዝኸይድ። ብኡ መጠን ናብ ታሕቲ ክትወርድ ከለኻ ከዓ እናወሰኸ ይኸይድ። ስለዚ ምርጫ ኣለካ። ሀ 5.5 ዲግሪ ሴንቲግሬድ፣ ለ 6 ዲግሪ ሴንቲግሬድ፣ ሐ 6.5 ዲግሪ ሴንቲግሬድ፣ መ 7 ዲግሪ ሴንቲግሬድ። መ። መ? እዋ። እዋ፣ በቃ ካልኣይ ዕድል ስለ ዘይንህበካ ሓንቲ እያ እታ ዕድል። ብኻ ዶ ብዘይ ምርጫ ኮይናትልካ እዚኣስ? ምሓሸት ነይራ። ብግምት ገለ ምምፃእካ ነይርካ። ምገመትካዮ ክንድዚ ምበልካ እዚ ቁፅሪ ኢልናዮ ዘለና ኣብኡ? ክንደይ ምሓሰብካ ነይርካ 1000 ሜትሮ ብራኸ? ሓቂ ኢኻ ትዛረብ ሕጂ። ሜትሮ፣ ሰዲድና። 1000 ሜትሮ 1 ኪሎ ሜትር እያ። እወ፣ ክንደይ እሞ ግን ንላዕሊ ኢና ንዛረብ ዘለና። እወ፣ ንላዕሊ ሕጂ። ካብ ባጽዕን ኣስመራን ኢኻ ትፍልልይ ትርኢ ማለት እዩ። ኣስመራ ክንደይ ብራኸ እያ? ካብ ጽፍሒ ባሕሪ ልዕሊ 2000። 2400። እዋ፣ ሕጂ እታ መልሲ ክንከይድ በል ክንሪኣ። 6.5 ዲግሪ ሴንቲግሬድ እያ። ኦኬ፣ ዋይ፣ ሳንቅሩ። ሳንቅሩ፣ ሳን ነጥቢ ሓሙሽተ። ሓራይ እሞ ሙሴ፣ ናይ መወዳእታ ደዋሊና ኢኻ ነርካ። ናይ 110 ሽልማት ሂብናካ ኣለና። ሓራይ። ካልእ ግዜ ትዕወት ተስፋ ንገብር። የቐንየልና፣ ነመስግነካ። ከምኡውን ምስግና ጎይቶም ካብ መንደፈራ፣ ዘመን መድሃኒ ካብ ተኾምቢያ፣ ተሽም ሃይለ ካብ ፎርቶ ሳዋ፣ ዳናይት ኣማረ ካብ ተሰነይ፣ ሙሴ ዓይነታ ካብ ጊንዳዕ፣ ኩልኹም ርእይቶታት ዳሃብኩምና፣ ቴሌፎን ደዊልኩም ኣጋጣሚ ክትኣትዉ ዘይከኣልኩም፣ ብዩቲዩብ መልእኽቲ ዝሰደድኩምልና ኣዚና ነመስግነኩም። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ደሓን ቀኒ። ሄሎ፣ መርሓባ፣ ሰላም። ሄሎ። ሰላም። ሰላም፣ ከመይ?